ሓደ ግዜ እዩ። መቸም ሎሚ ሰብ እንተስተውዒልኩምሉ ናብ ዘረባ እንዳተራቐቐ ይኸይድ ኣሎ። ማንም ሰብ ስሕቶ ኣይኮነን። ሎሚ ዝጸረፈካ ጸርፍስ ድሕሪ ሰሙን እዩ ዝርዳእካ። ምኽንያቱ ሓውሲ ጸወታ ትመስለካ እሞ ትርር ኢላ ትጸንሓካ። ኣብ ከተማ ዝረኣኹ ኣነ ከዕለኩምሲ ሓደ መኪና ሒዙ እንዳኸደ ሓደ መንእሰይ ከኣ ይሰግር። ሕጂ እቲ ዝሰግር ዘሎ ኣጋር እዩ ጌገኛ። ምኽንያቱ ኣብ መስመሩ ከሎ በዓል መኪና ኣጋር ይኣትዎ። መኪና ሒዙ ዝጸንሐ ኮልቦ ፍሬኖ ሒዙ ምስ ሓረቐ ሕጂ ኣታ ወዲ ፍትሕቲ ርእሲ ዓይንኻ ደይ ትርኢ ኢልዎ ነቲ ብእግሩ ዝኸይድ ዘሎ። ኣይመለሰሉ። እቲ ብእግሩ ዝኸይድ ዘሎ ግን ሓንቲ ጥራሕ መሊሱ። ኣዴኻ እንድያ ደንጉያታ ኢልዎ ስቕ ኢሉ ኸይዱ። እንታይ ማለት እዩ? ባዕልኹም ፍትሕዋ።